ዕድሚኣ ካብ 16 ወይ 17 ዘይትሓልፍ ንእሽተን ቆልዓ ኣብ ዘይተገብአ ኩነታት ረኣኽዎ። ካብ ቁልዕነተይ ጀሚሩ ክሳብ ሎማዓንቲ ናይ ወለደይ ጽቡቕ ተግባራትን ፍቕርን ብዘይምርኣይ እናኸፍአኒ እየ ዓብየ። ኩሉ ነገር መሊእዎ ዝተረፎ ገዛና ፍቕሪ ግና ዝጎደሎ፣ ንብዙሓት ዓመታት ሕማቓት ነገራት እናረኣኹ እየ ዝዓበኹ። ኣደይ ብጣዕሚ ጽብቕትን ክሳብ ሕዚ ንዝረኣያ ኩሉ ጽባቐኣ ዝረአ ሽኮሪና እያ። ናይ ብዙሓት ናይ ዓይኒ መዕረፊት እያ። ኣቦይ ድማ ዓብዪ ቢዝነስ ዘንቀሳቕስ ኣሎ ተባሃለ በዓል ሃፍቲ እዩ። ናይ ኣደይን ኣቦይን ናይ ፍቕሪ ርክብ ተጀመረ። ብድሌት ተይኮነ ብግዲ ምዃኑ ኣደይ ነጊራትኒ። ኣቦይ ኣብ ናይ ሃፋትም ቁማር ኣተወ። ብመኪናን ብዝተፈላለዩ ዓበይቲ ኣቑሑትን እዮም ዝጻወቱ። ብዙሓት ወልፍታት ኣለዎ። ድሕሪ እዚ ኩሉ ግና ብዙሓት ንብረት ከሲሩ። ኣብ መወዳእታ ድማ ኢሉ ኢሉ ንጓሉ መጻወቲ ቁማር ገይርዋ፣ ንኣኣ እውን ተበሊዑ። ተይፈተወት ብግዲ ገና ኣብ 17 ዓመታ ቁማር ነቲ ዝበልዖ በዓል ሃፍቲ ንሓዳር ተዋሃበት። ብዓብዪ መርዓ ንነዊሕ ግዘ ግና ዘየሕጉስ ናይ ሓዳር መንገዲ ሀ ተባሂሉ ተጀመረ። ድሕሪ እዚ ኩሉ ኣነን ኣሕዋተይን ብዙሕ ብዘይተረሓሓቐ ናይ ዕድመ ፍልልይ ተወለድና። ሓቂ ዘረባ ናይ ኣዴና ጨና እምበር ናይ ኣቦና ኣቦነት ዋላ ሓደ መዓልቲ ርኢና ኣይዓበናን። ንናብራ ዝጎደለና ነገር የብልናን። ፍቕሪ ዝበሃል ግና ኣይንፈልጦን። ብቆልዓ ኣእምሮይ ተቐረጸ። ብዙሓት ዘየሕጉሱ ክሳብ ሎማዓንቲ እቶም ነገራት እናጨነቑንን እናብከዩንን ዓበኹ። ኣቦና ኩሉ ሻብ ንገዛ ክመጽእ ተሎ ኩሉ ግዘ ባእሲ ኣሎ። ሓደ መዓልቲ ኣዴና ከይቐትላ ብዝብል ፍርሒ ኮይንና ኢና ካብ ቁልዕነት ክሳብ ሕዚ ዘለና። ኣዴና ብጣዕሚ ጻዕራም እያ። ንብዓታ ውሕጥ ኣቢላ ምንም ከም ዘይተፈጠረ፣ "ኣቦኹም እኮ ብጣዕሚ ስለ ዝፈትወኒ እዩ ከምዚ ዝኾን" ትብለና ነበረት። ኣቦና ግና ኣይኮነን ንዓኣ፣ ንዓና ንደቁ እውን ግዜ የብሉን። ኩሉ ሓላፍነት ኣብ ኣዴና እዩ ወዲቑ። ኣዴና ንዓና ክትብል ብዙሕ መስዋእትነት ከፈለት። ዳሕራይ ግና እናዓበና ምስ ከድና ናተይ ሕቶታት እናበዝሑ መጹ። ኣቦና ንምንታይ ከምዚ ኮይኑ? ንምንታይ ስለና ዘይሓስብ? ስለምንታይ ከ ኩሉ ሻብ ዘይመጽእ? ብብዙሓት ሕቶታት ተወጢረ። ብኸምዚ ኩነታት ህይወትና እናመራሕና ተለና፣ ናይ ትምህርቲ ውጽኢተይ ጽቡቕ ስለ ዝኾነ ዩኒቨርሲቲ ኣተኹ። ኣብ ዩኒቨርሲቲ ሓደ ቀዳም ምስ መሓዙተይ ክንዝናነ ተባሃሂልና ወጻና። ብዙሕ ምዝንናይ ኣይለመድኩን። እቲ መዓልቲ ንሱ ግና ንምዝንናይ ወጻኹ። ናይ ቅርሺ ጸገም የብልናን። ንኸደሉ ቦታታት ብጣዕሚ ተመረጹን ደረጅኦም ዝሓለዉን ነበሩ። በዚ ኣጋጣሚ ግና ኣቦይ ዕድሚኣ ካብ 16 ወይ 17 ዘይትሓልፍ ንእሽተን ቆልዓ ኣብ ዘይተገብአ ኩነታት ረኣኽዎ። ዓርሰይ ተቖጻጺረ ንብዓተይ ብምዕጉርተይ እናፈሰሰ መጨረሽትኡ ክርኢ ሃጸጽኩ። ብዙሓት ዘሕዝኑ ነገራት ክገብር ርእየዮ። ዳሕራይ ግና ካብቲ መዘናግዒ ገዛ ተታሒዞም ብኹርዓት ክወጹ ተለዉ ምስ ረኣኹ ናይ ልበይ ሓዘን ውሽጠይ ብጣዕሚ ረበሾ። መሓዙተይ ዋላ ተጽናዕንዓኒ ከመይ ገይረ ክኽእሎ? ድሕሪ እዚ ኩሉ ነቦይ ምክትታል ስርሐይ ኮነ። ብጣዕሚ ብዙሓት ነገራት ስለ ኣቦይ ፈሊጠ። ኣጓላት ምቕይያር ናቱ እታ ንእሽተን ሓጢኣት እያ። ካብኡ ዝገደዱ ወልፍታት፣ ብዙሓት ዓይነት ቁማር፣ ብጣዕሚ ሕማቕ መንገድታት፣ ብዝኸዶ ኩሉ ኩሉ ሰብ የቀባጥረሉ። ንኡ ኢለን ዝመጻን ዝኳሓሓላን ብጣዕሚ ብዙሓት እየን። ኣደይ ኩሉ ነገር እናፈለጠት ስለና ክትብል ስቕ ኢላ እያ። ኣደይ በዚ ሕዚ ክትጉዳእ የብላን ኢለ ኩሉ ነገር ነጊረያ። ኩሉ ሓዳር እኮ ጎደሎ ኣለዎ። ኩሉ ፈሊጠ ዝኽእሎን ዝነብርን ዘለኹ ኣብ ናተይ ሓዳር ውሽጢ ንስኹም ኣለኹም። ብዙሕ ግዘ ክንፈላለ ፈቲነ ነይረ፣ ግና ክኾን ከም ዘይኽእል ብብዙሓት ሕማቕ ግብሩ ኣርጊጹ ነጊሩኒ እዩ። ኣነ ኣዴኹም ንዓኹም ክብል እናተጎዳእኹ ብዙሓት ዓመታት ተቖጺሩ በለትኒ። ናተይ መልክዕ ዝገርመኩም ከፍ ኣደየ ዝመስል። ቁልዕነት ተወሲኽዎ ደላይየ ብጣዕሚ ብዙሕ እዩ። ግና ድማ ፍቕሪ ኣዶ እምበር ፍቕሪ ወዲ ዝበሃል ነገር ኣይርድአንን። መሓዙተይ ምስ ኣፍቃሪአን ስለ ፍቕሪ ክዛረባ ተለዋ፣ ክቋጸራ ተለዋ፣ ክሰሓሓቓ ተለዋ፣ ኣነ ድማ ብተጻራሪኡ ኣብ ጽልኢት ኮይነ። ሓዳር ስለቲ ዝበሃል ነገር እሞ ክሰምዕ እውን ኣይደልን። ኣብ ህይወተይ ዋላ ሓደ ኣፍቃሪ ሃልዩኒ ኣይፈልጥን። ንመጻኢ እውን ክህልወኒ ኣይደልን። ስለ ህይወተይ ተዝነግሮም ዝጠቕመኒ ሓሳብ ከካፍሉኒ እዮም ብምባል ንማንም ዘይተዛረብክዎ፣ ንኣሕዋተይ ዋላ ዘየፍለጥክዎም ነገር ንዓኹም ነጊረኩም። ካብዚ ኩሉ ነገር ከመይ ኣደይ ክትወጽእ ትኽእል? ናተይ ቀጻሊ ህይወተይስ ከመይ ይኾን? ናይ ኣቦይ ዘይተገበአ ተግባራትስ በጃኹም ሓሳብኩም ኣካፍሉኒ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሐፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንዓኹም። የቐንየለይ።